ሰላም፣ ከመይ ትቕንዩ? ኩሉ ሰብ እንድዩ ቅልዕቲ ደብዳበ እንዳበለ ዝጽሕፍ። ኣነ ግን ከምኡ ገይረ ኣይፈልጥን እየ። ሎሚ ግን መዓልቲ ኣኺሉ ይመስለኒ። ቅልዕቲ ደብዳቤ ናብ ክቡር ፕሬዚደንት ኢሳያስ ክሰድድ እየ። ቅልዕቲ፣ ምስጢራዊት፣ I don't know፣ ቅልዕቲ ክትከውን ኣለዋ፣ ምኽንያቱ ክትሰምዕዋ እንዲኹም። ኩላ እታ ኣብ ልበይ ዘላ ክዛረቦ ስለ ዝኾንኩስ፣ ጽን ኢልኩም ክትሰምዑኒ ተስፋ እገብር። ካብ ልበይ ስለ ዝኾነ ሰሚዕኩም ከኣ፣ ዎ ክቡር ፕሬዚደንቲ፣ እዚ ዝብለካ ዘሎ ናይ ሓልዮት ስለ ዝኾነ፣ ቁሩብ ኣቃልቦ ሃቦ ኢልኩም ክትሕግዙኒ ተስፋ እገብር። እቲ ዞባና ቆሎ እንድዩ ዘሎ፣ ሎሚ ግን ጽቡቕ ወረ ሰሚዐ ኣለኹ። ኣብስ ኣብ ልቡ ተመሊሱ ጽቡቕ ይዛረብ ኣሎ ኢሎሞ። ኣነ እኳ ኣይሰማዕኩዎን ዘለኹ ክሳብ ሕጂ። ሓቂ ይግበሮ ጥራሕ እየ ዝብል። ናይ ሎሚ ነጋሪት 320 እዚ እዩ ትሕዝቶኣ። ሰናይ ምክትታል። ክቡር ፕሬዚደንቲ፣ ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሓካ እዩ ዝበሃል ብሂል ኣሎ እንድዩ። ትምኒተይ ኣብ እዝንኻ ሕሹኽ ክብለካ ደኣ እምበር፣ ካብ ርሑቕ ኮይነ ክልምነካን ክላበወካን ዝግባእ ኣይመስለንን ነይሩ። ካብ ድሕሪ ነጻነት ጀሚሩ ናይ መጀመርያ ናይ ኤርትራ ፕሬዚደንቲ ስለ ዝኾንካ ከኽብረካ ክንደይ ተመንየ፣ ክድግፈካ ክንደይ ተመንየ፣ ክኾርዓልካን ዝምነ ዝነበርኩ ፈቲነ እውን ግን ኣይተኻእለን። ኮይኑ ግን ብመሪሕነትካ ኣቢለ ኣብ ጽቡቕ ነገራት፣ ዕርቂ፣ ሰላም፣ ከም ቀዳማይ ፕሬዚደንት ናይ ኤርትራ መጠን ጽቡቕ ኣብነታት ክትተክል እሞ ንወለዶታት ዝኸይድ ጽቡቕ ስርዓት ተኺልካ ምእንቲ እቲ ሰብ ከይወጸ፣ ከይተቋየቆ፣ ከምዚ ንሪኦ ዘለና ኣብ ከባቢና ፕሬዚደንት ነይሩ፣ በዚ ተወዲኡ ጉዳዩ ዶ፣ በዚ ወሪዱ ዶ፣ ሕማቕ ነገራት ኢና ንሰምዕ። ንሱታት ኣይተመነኹን ንኤርትራ። ጽቡቕ፣ ጽፉፍ፣ ስሙዝ ትራንዚሽን ኩሉ ግዜ እየ ዝምነ። ክሳብ ሕጂ እውን ስሙዝ ትራንዚሽን እየ ዝምነ። ኣብ ትሕቲ መሪሕነትካ ኤርትራስ ኣብነት ናይ ጽቡቕ ዝርርብን ልዝብን ስምምዕን ክትከውን ተስፋ ነይሩኒ። ህዝባ ከኣ ምስ ነፍሱ ተዓሪቑ፣ ምስ ጎረባብቱ ተዓሪቑ ብሰላም ክነብር ክንደይ ሃረር ኢለ እየ። ብሕልፊ ከኣ ዜጋታት ኤርትራ ነቶም ህይወቶም ዘሕለፉ፣ ነቶም ኣብዚ ጸገም ናይ ቃልሲ ዓመታት ህይወቶም ዝወድኡን ዝተበደሉን ዝተገፍዑን ሰባት ብኽብሪ ክርእዮም፣ ክዝክሮም ተስፋ እገብር ነይረ። ግን ከምዛ ናይ ኣዴኻ ዝለኣኸትካ ዕዳጋ እንድያ፣ ከምኡ ይጸንሓናን። እንታይ ደኣ ኣብ መንጎና ክብረት ዘይብሎም ንኻልእ ዘየኽብሩ። እምበር ሎሚ ዜጋ ኤርትራ ብሃገሩ ተሓቢኑ፣ ብህዝቡ ተሓቢኑ፣ ብመሪሕነቱ ተሓቢኑ፣ ፍርቂ ፍርቂ ዘይኮነስ ብምሉኡ ኣብ ትሕቲ ስርዓት ሕጊ ሓበኑን ኩርዓቱን ሓልዩ ብነጻ ዝነብረሉ ኩነታት ክፍጠር እዩ ኢለ ተኣማሚነ ነይረ። ኣብ ዘመነ ቃልሲ ብዙሕ ብድሆታት እኳ እንተነበረ፣ ህዝቢ ነቲ ብኹርዓትን ብተወፋይነትን ዝሰዓሮ መከራን ዘመዝገቦ ዓወታት ተሚኑ ክዝክሮን ከም ቀንዴል ክኽተሎን እውን ትምኒተይ ነይሩ። ግን ንሱ ወላ ኣብ ቦትኡ እንተሃለወ፣ ኣንጻሩ ዝጉስጉሱ መሕፈሪ ጉጅለታት ኣፍሪና። ሕሜት ደኣ ከይከውን እምበር፣ እቲ ኣበር ብቐንዱ ኣብቲ ከም ሃናጺ ፍልጠት ክዳሎ ዝነበሮ ካሪክሎም ትምህርቲ ከም ኩሕሊ ውድብ ስለ ዝተሃንደሰ ጎዲኡና እዩ። ኤርትራ ኣብ ትሕቲ መሪሕነትካ ዝሓሸ ቅርጺ ክህልዋ ተመንየ። ዘይከምቲ ብራዕድን ፍርህን ዝልለ መሪር ስምብራታትን ተዘክሮታትን ዝገደፈ፣ ዋላ ተፈጥሮኣዊ መሰላት እውን ዘይነበሮ ዘመን ንእስነተይ መሲሉ። ወላ እኳ መብዛሕትኡ ክውገድ ዝነበሮ እንተተወገደ፣ ኣሰሩን ስምብራቱን ፈጺሙ ኣይተጸርገን። ካብ ሎሚ መዓልቲ ኤርትራ ልዑልነታ ዘረጋገጸት ናጻ ሃገር እያ። ናይ 1991 ሓጎስ ናጽነት ርእየዮ እየ። ኣብቲ እዋን እቲ ወላ እኳ ጸገማት እንተነበረ፣ ኩነታት ከመሓይሽ እዩ እብል ነይረ። ሕማቕ ነገራት እኳ እንተረኣኹ፣ ናይቲ ክንበጽሖ ንደሊ ዕላማ መስርሕን ቀረጽን እዩ ኢለ ንነፍሰይ ኣደዓዒሰያ እየ። እቲ ወቕታዊ ሓጎስ ምስ ሃሰሰ ግን፣ ህዝቢ ነቲ ብጎበጥቲ ዝተመሰረተ ስርዓት ወጊዱ፣ በደላት ኣልዩ፣ ብተኣማንነት ፍትሒ ተቐኒቱ ክስጉም ኢለ ተተስፍየ ነይረ። ግን ድማ እቲ ትምኒታተይ ንዝፈልጦ ሕማቕ ባህርያት ዘመነ ቃልሲ ሸለል ስለ ዝበልኩዎ፣ ትምኒተይ ትምኒት የዋሃት ከም ዝነበረ ይርድኣኒ እዩ። ነፍሰይ የታልል ከም ዝነበርኩ ጎሊሑ ተራእዩኒ። ኣሜሪካውያን ንጆርጅ ዋሽንግተን ወትሩ ከም ሓደ ብሉጽ መራሒ እዮም ዝዝክርዎ። ጥልያን ንጋሪባልዲ ከኽብርዎ ክርኢ ከለኹ እቐንእ። ፈረንሳውያን ንዲጎል፣ ታንዛንያውያን ንኒሬሪ፣ ብዙሓት እውን መራሕቲ ከምኡ ክምጉስዎምን ክፈትውዎምን ጽቡቕ ክልዕልዎም ክርኢ ከለኹ ጓህን ቅንእን ተሓዊሱ የሳቕየኒ። ከምዞም ዝጠቐስኩም ዓበይቲ መራሕቲ ክታምካ ከምኡ ክኸውን እዩ። ጽቡቕ ባህርያት ናይ ስልጣን ምስግጋር ባህሊ ክትምስርተልና ተስፋ እገብር ነይረ። ግን ኣይተዓደልናን ግዲ ኮይንና ኣይተገብረን። ምሉእ ህዝቢ እዩ ተበዲሉ። ግን ኩሉ ጸልማት ኣይኮነን። ገለ ፍርቂ ህዝቢ ኤርትራ ዝኾኑስ ክሳብ ሕጂ የኽብሩኻን ዝገበርካዮ ነገር ናቶም ሓሳብ ዘይብሎም ብናትካ ሓሳብ ዝኸዱ ኣለዉ። እዚኣቶም ደገፍትኻ እዮም። እታ ትፍርህ ግን ናቶም መርገጽ ዘይብሎም ተወላወልቲ ስለ ዝኾኑ ዋሕስነት ዘለዎ ደገፍ ኣይኮነን። ታሪኽ ኣህዛብ ዕስለ በዚሖም ውሒዶም ጥፍኣት ከም ዝዕድሙ ይምህረና እዩ። ዝፈትዉኻ ኣለዉ፣ ገሊኦምሲ ሕሉፍ ሓሊፎም ካብ ወለዶም ንላዕሊ የፍቅሩኻ እዮም። ስእልኻ ኣብ ክዳውንቶም ዝጥቅዑ፣ ኣብ ቀሚሸንን ዝርእየንን ከም ማሕላ እምነት ዝልጥፍኦ፣ ኣብ ኣፍ ልቦም ስእልኻ ዝጥቅዑ፣ ማዕረ ፈጣሪ ዘይኮነስ ልዕሊ ኣምላኽ ገይሮም ዘቐምጡኻ እውን ኣለዉኻ እዮም። ኣብቲ ግዜ ቃልሲ ኮይኑ ዋላ ብድሕሪኡ እዚ ኩሉ ተጻራራይ፣ እዚ ኩሉ ተቃዋማይ፣ ነቓፋይ እናሃለወካ ብዙሕ ሰናይ ትምኒትን ጽቡቕ ድልየትን ናይ ህዝቢ ኣዋህሊልካ ኢኻ። ግን ድማ ህዝባዊ ስምዒታት ሓላፊ ምዃኑ ሓደራ ከይትርስዕ። እቲ ብስምዒት እምበር ብርትዓውነት ዘይድግፈካ ዕስለ ኣዳህሊሉ ብሃንደበት ብንእሽተይ ነገር እዩ ዝቕየር። ዕስለ በብሓደ እዮም ዝእከቡ፣ ክኽሕዱ ድማ ብዕስለ ይኽሕዱ። ኣብ ትሕቲ ጸሓይ ሓድሽ ነገር የሎን ይብል መጽሓፍ ቅዱስ። እቲ ናይ ሎሚ ሓዲስ ድማ ዘለኣለማዊ ኣይኮነን። ተዘክሮታት ኮይኑ ጥበራ፣ ንፋቕ ኩሉ ይሃስስ እዩ። ሎሚ ዘምልኹኻ ዘለዉ ጽባሕ ካባኻ ጥራሕ ዘይኮነስ ካብቶም ኣብ ጎኖም ኮይኖም ዝንእዱኻ ዝነበሩ ናይ ቀረባ ኣዕሩኽቶም ከይተረፈ ከም ዝርሕቁ ኣይትረስዕ። ጽንሕ ኢሉ ድማ እቶም ዝንእዱኻን ዝቃወሙኻን ክሓልፉ እዮም። ህይወት ግን ክቕጽል እዩ። በየናይ መገዲ ይቕጽል ግን? በቲ ሎሚ ትገድፎ ሓድጊ ባህርያት ብኡ እዩ ዝቕጽል። ንዕኡ እዩ ከኣኒ ክታምኩም ኣጸብቑ ዝበሃል ብባህሊ። እዚ ዝብሎ ዘለኹ ስቕ ኢሉ ዘረባ እዩ ኢልካ ትንዕቆ ኣይመስለንን። ንበይነይ ዝበጻሕክዎ ዕግበት ከኣ ኣይኮነን። ናይ መዋእላት ኩልና ከም ህዝቢ ዝወረስናዮ ልቦና እዩ። ናይ መጻኢ ግዜ ባህርያት ዝርእየና መስትያት እዩ። ንገለና ድማ ሸይሸይ እንዳበልና ንዘለኣለም ስልጣንን ንዋትን ብሒትና ክንነብር ስለ ንደሊ ትዕቢት ይውስኸልና። ከምዛ ጸሓይ ዘይትዓርብ ይመስለና። ግን ትዓርብ እያ። ጽባሕ ትመጽእ ጸሓይ ከኣ ሓዳስ ጸሓይ ኣይኮነትን። እታ ናይ ሎሚ እያ ዘይራ እንደገና ትበርቕ እያ። ሓዳስ ትፍጠር ጸሓይ ስለ ዘየላ ንሕና እውን ሓድሽ ንፈጥሮ ክውንነት ክህልወና ኣይክእልን እዩ። ነዛ ጸሓይ እዚኣ ብጽቡቕ ኣፋኒና ጽባሕ ብጽቡቕ ክንቅበላ ምበለጸ ነይሩ። ታሪኽ ድማ ኩሉ ግዜ እዩ ዝደጋገም። ዕጫ ሓያላት ሰባት፣ ስትሮንግ ሜን፣ ግን ሓንቲ እያ ትመስል። ኩሎም እቶም ኣብ ሓደ እዋን ኣብ ልዕሌኻ ዘንበርዎ እምነት፣ ኣብ ልዕሌኻ ዘንበርዎ ፍቕሪ፣ ኩሉ እቲ ንመሪሕነትካ ዝነበሮም ተወፋይነት ውሑስ ጌርካ ከይትወስዶ ደጊመ ሓደራ እብለካ። ይበንን ስለ ዝኾነ። እሞ ንዜጋታትካ ትጽቢታቶም ኣማሊእካሎም ዶ? ነዛ ሕቶ ክምልሳ ኣይደፍርን እየ። ባዕልኻ ኣስተንቲንካ ብሕልናኻ ንነፍስኻ እንተመለስካላ ይሓይሽ። ብወገነይ ድማ ኩነታትና ብልቦናን ብቕንዕናን ክትግምግም ዘኽእለካ ተወሳኺ ጥበብን ሕልናን ክህልወካ፣ ሓልዮት ህዝቢ ቅድሚ ኩሉ ክትሰርዖን ኣኽእሎ ክትረክብን ካብ ልበይ እምነየልካ። ክቡር ፕሬዚደንቲ፣ ኣብ ትሕቲ ምሕደራኻ ኤርትራውያን በማእት ኣሽሓት ካብ ሃገሮም ነፊጾም እዮም። ህዝቢ ብሰንኪ ዘቖምካዮ ስርዓት ቤት ማእሰርትን ጸጥታን፣ በቲ ግሁድ ንውድበይ ጥራሕ ይጥዓሞ ዝመስል ኣዘራርባኻን ብሓውሲ ፍርህን ቁጥዐን ከም ዝነብር እቶም ንዕኡ ዝከታተሉ ሓገዝትኻ ይነግሩኻ ክህልዉ ተስፋ እገብር። ግን ድማ ወላ እቶም ፈተውትኻ መሳርሕትኻ ዝነበሩስ ደጋጊሞም ነጊሮምኻ ነይሮም እንድዮም። ኣነ እውን ደጋጊመ ሓላፍነት ስለ ዝስምዓኒ ክትሰምዖ ትደሊ ዘይኮነስ ክትሰምዖ ዘለካ ከይተሓለልኩ ነጊረ እየ። ሕጂ ግን እምበር ዶ ይሰምዕ ኣሎ ኢለ ክጠራጠር ካብ ዝጅምር ነዊሕ ኮይኑ ኣሎ። ብዙሓት ሰባት ወላ ደቀቕቲ ነገራት ከም ዘይሓልፈካ ይኣምኑ እዮም። ኣነ ግን እዛ እምነት እዚኣ የብለይን። ከም ዝመስለኒ ልቢ እንተዕቢና እዚ ኩሉ ጽልምትምት ዝበለ ኣይኮነን። ከም ሃገር ኣብዚ ዘለናዮ ኣዕናዊ መገዲ ክንቀጽል ኣየርብሓናን እዩ። ኣብ መገዲ ሰላምን ስኒትን ራህዋን እውን ኣይመርሓናን እዩ። ካብቲ ልሙድ ህዝባዊ ኣተሓሳስባ ወጻኢ ዘሎ ድምጽታት ክትሰምዕ እንተትኽእል፣ ናይቶም ፈተውቲ ነፍሶም ብጥቕሞም ጥራሕ ዝሓስቡ ዘይኮነ፣ ናይቶም ንምሉእ ዜጋ ዝሓሙ ሰባት ሓሳባቶም ኣይተስተዋሕዶ፣ ኣይትንዓቆ። ገሊኡስ ንሓዋሩ ከም ህዝቢ ከይስነነና፣ ሕማቕ ኣብነት ከይኮነና፣ ብኣኻን ብድሕንነትካን ዝሓስቡ እውን ብዙሓት እዮም። ብቐንዲ ድማ እቶም ዕግበታቶም ካብ ዕግበታትካ ዝቐድሕዎ። ካብቶም መሪጸን ባህርያትካ ዝኾኑ ብሕልፊ እቶም ብሉላት ሓሳብን ስብእናን ካብኦም ወጻኢ ብዙሕ ድምጽታት ስለ ዘሎ፣ ንኹሉ እንተትሰምዖ ሃገርና ናብ ምርግጋእ ክትመርሓ ኣንፈት ክትቅይር እውን ትኽእል ኢኻ። ከም ዝመስለኒ ነቶም ዕስለታት ጥራሕ ምእማንን ኣብ ዜጋ ሌላን ጉሌላን ምግባርን ምፍልላይን ወግዶ ይኣክል። ከም ሃይለ ስላሴ ዲኻ ክትከውን ወይስ ከም ሉሙምባ፣ ዋላ ከምዞም መሪሕነታቶም ኣረኪቦም ኣብ ሃገሮም ብሰላም ዝነብሩ ዘለዉ መራሕቲ ዲኻ ክትከውን ንዕድል ኣይትግደፎ። ባዕልኻ ወስን፣ ግዜ እንከለካ ግዜ ትጸበ። እቶም ዕስለታት ወይ ተበለጽቲ ወይ ድማ ሞራላዊ ትብዓት ዘይብሎም ኣብ ህዝቢ ዝወርድ ዘሎ በደላት ብዕምቀት ተሪፉ ብላህመት እውን ርድኢት የብሎምን። ግዝያዊ በብመዓልቱ ዝሰንቆ ስምዒት እዩ ዝስዕሮምን ዝድርኾምን። ኣብ ክውንን ዘይክውንን ጣቕዒት እዩ ሕላገቶም። ኣብ መወዳእታ ድማ ክኽሕዱ ዋላ ሓንቲ ደቂቓ እውን ኣይትወስደሎምን እያ። ጸላኢና ተስፍኡ ኣብዚኣቶም ይኹን። ክቡር ፕሬዚደንቲ፣ እዚ ዝብሎ ዘለኹ ንስልጣን ኢኻ ክፈታትን ኢለ ኣይኮንኩን። ዓቕሙ የብለይን፣ ድልየተይ እውን ኣይኮነን። እንታይ ደኣ ነቲ ተደዊኑ ዘሎ ምስሊ ኤርትራ ብቕጽበት ክዕረ ከም ዘለዎ ከዘኻኽር ኢለ እየ። እቲ ሓርቢትዎ ዘሎ ህዝቢ እፎይ ክብል፣ እቲ ናብ ርእሱ ሰንፈላል ኮይኑ ዘሎ ክረህዎ ምእንቲ ከም ዝግባእ ከጠንቅቕ እዩ እቲ ዕላማይ። ብእግሪ መገደይ ድማ ኣብ ዘመንካ ግዝኣተ ሕጊ ከም ዝጠፍአ፣ ህዝቢ ብስጭትን ሻቕሎትን ናፍቖትን ምቑራጽ ተስፋን ስለ ዝጎልበቦ፣ ብዘይወዓል ሕደር ናብ ንቡር ክምለስ ከም ዘለዎ ከዘኻኽር ሕልና ይግድደኒ። ደገፍትኻ እውን መፍትሒ የቕርቡ እዮም። ግን መስመር ገዛኢ ሰልፊ ዘይስዕብ ሰብ ኣፉ ይሓዝ። መሰል የብሉን እያ እታ ሓንቲ ራእሲ ማሎም ዝኾነት ልቦና። ቃልሲ ኤርትራ ብኸምዚ ዘለናዮ ኩነታት ክጉድእን ናብ ዕጹው መገዲ ክበጽሕን የስግኣንን የሕዝነንን። ኮይኑ ግን ኤርትራ ካብዚ ዓዘቕቲ ክትድሕን ትኽእል እያ ዝብል ሓያል እምነት ኣለኒ። ንህዝቢ ንዝያዳ ዕግርግር ካብ ምቅላዕ፣ ሰላማውን ስልጡንን ናይ ስልጣን ምስግጋር መገዲ እንተዝፍጠር ኣማን ምሃበና ነይሩ እየ ዝብል ዘለኹ። ናይ ብሓቂ ሃገራዊ መሰጋገሪ ኣካል ክምስረት ምሕታት ሓልዮት ግቡእ ዜጋን ዘይኮነን። ነቲ ብተደጋጋሚ ዝጭርሓሉን ዝድረፈሉን ዘሎ ትሽዓተ ብሄራት ብፍትሓዊ መገዲ ይወከል፣ ሕብረተሰብና ኣብዚ መስርሕ ጥበቡን ድምጹን ዓቕሙን ይሓውሰሉ ማለት ዶ ኣይኮነን? ንሱ እዩ ዝድርኸና ሓይሊ። ክቡር ፕሬዚደንቲ፣ ናብ ንቡር ክንምለስ ምእንቲ እዘን ዝስዕባ ነጥብታት ከቕርበልካ። ቁጽሪ 1፣ ከም ምርሃው ማዕጾ ዜጋታት ናብ ሃገሮም ቅድሚ ምምላሶም ናይ ጣዕሳ ቅጥዒ ክመልኡ ምግዳድ ክብረት ዜጋ ዝቕንጥጥ ቅድመ ኩነት ስለ ዝኾነ ከተልዕሎ እላበወካ። ቁጽሪ 2፣ እሱራት ፖለቲካን ሕልናን ላኼማን ምፍታሕን ጉዳይ እቶም ኣብ ትሕቲ ቀይዲ ዝሞቱ ኣስማት ብስርዓት ክእወጅ ምእንቲ እቶም መቕርቦም ሓዘኖም ክዓጹ ዘኽእል ንኣሽቱን ንቡርን ስጉምትታት ምውሳድ ዘኽብዶ ነገር ዘሎ ኣይመስለንን። ከይተፈለጠካ ዝወንዘፍካዮም ነገራት ክህልዉ ስለ ዝኽእሉ፣ ንዕኦም ዘሕዊ ስጉምትታት ክትወስድ ትኽእል ኢኻ። ክፈጥሮ ዝኽእል ጸገማት ኣሎ ትብል እንተ ደኣ ኾንካ፣ ውጽኢት ናይ ከምዚ ዓይነት ስጉምቲ ነቲ ጸገማት ብዕጽፍታት ክዕብልሎ ይኽእል እዩ። እቲ ዝዓበየ ጸገም ንብሎ ኸኣ ከም ክንቲት ክፈኩስ እዩ ኢለ እኣምን። ቁጽሪ 3፣ ዝምድናና ምስ ጎረባብትና ናብ ንቡር ንምምላስ ኣብ ፍትሕን ሰናይ ድልየትን ዝተመስረተ ውጥን ከተበግስ እንታይ ይኸብደካ? እንተሎ ድማ ስለምንታይ እዩ ዕድመ ወለዶታት ዝወስድ? ብዛዕባ ኣጠቓቕማ ወደብ ዓሰብ እማመ ከተዳሉ ይጽግመካ ድዩ? ነቲ ዝነበረ ስምምዕ ወይ ከም ዝነበሮ ወይ ኣመሓይሽካ ከተቕርቦ የድሊ ይመስለኒ። እዚ ብተደጋጋሚ ዘዳኽመና ዘሎ ነገር ድልይልይ ከብቅዕ ኣለዎ ኮይኑ ይስምዓኒ። ጠለባት ኣብይ ኣሕመድ ከም ዝመስለኒ መምለስ ገዛ መፍትሒ እዩ ዝደሊ ዘሎ። ተዓዊተ መበሊ፣ ገለ ሒዘልኩም መጽየ መበሊ እዩ ዝደሊ ዘሎ። ቁሩብ ነገር እንተትኽበሉ ጽቡቕ ነይሩ። መእተዊ ገዛ ዝኾኖ፣ ግዜ ብዘይወስድ መገዲ መፍትሒ እንተተናዲ ጽቡቕ ነይሩ። ቁጽሪ 4፣ ኣብ መንጎ ኢትዮጵያን ኤርትራን ዘሎ ወጥሪ ክቃለልን ሰላም ከስፋሕፍሕን ህጹጽ መዋጽኦ ክርከብ ኣለዎ። ዞባና ይቕሎ ኣሎ። ጽባሕ ኣብ ዘየድሊ ጥፍኣት ከይኣተና መፍትሒ የድልየና። ናይ ኢትዮጵያ ነገር ሕጂ እንተዘይተፈቲሑ ኣመል ስለ ዝኾነ ዝውዳእ ኣይመስልን እዩ። ንስኻ ብወገንካ ከተህድኦ ተበግሶ ውሰድ። ዝምድናታቱ እንዳተቐያየረ ዝመጽእ ዘሎ ናይ ኢትዮጵያ ነገራት ንሃገርና ረሚስዋ እዩ ዘሎ። ቁጽሪ 5፣ ንደገፍትኻ ነቶም ህግደፍ ኣይዛረብን እዩ ትብል ልቦና መሲላቶም ዝደጋግምዋ ናይ ዕሽነት ዘረባ ከይደግምዋ እንተተተንበሃሎም እቲ ምንዳይ ሰላም ምሰለጠና ነይሩ። ኣፍካ ዓጺኻ ዝግበር ጥዑይ ዲፕሎማሲ የሎ፣ ኣፍካ ዓጺኻ ዝርከብ ሃገራውን ህዝባውን ጥቕሚ የለን። ክቡር ፕሬዚደንቲ፣ ካባኻ መልሲ ኣይጽበይን እየ፣ ኣይለመደካን። ግን ድማ ነቲ ዝሰምዓኒ ዘሎ ከፊል ህዝቢ ኤርትራ ብሰንፈላል ዝነብር ዘሎ እታ ኣብ ሕልናይ ዘላ ነገር ከካፍሎ ግዴታ ኮይኑ ስለ ዝተሰምዓኒ እየ ዝብላ ዘለኹ። ወላ እቲ መሰረታዊ ኣእምሮ ዘለዎ ዜጋ ከም ዝርድኣለይ እተኣማመን እየ። ከም ዝረኣየኒ እቲ ዘሎ ሓደጋታት ኣብ ልዕሊ ህዝበይ ከይወርድ ዘለኒ ሰናይ ትምኒት ዝደረኾ ሓሳብ እዩ። ንክቡር ፕሬዚደንትነትካ ሓዊስካ ነዚ ከቢቡና ዘሎ ቅልውላው ንምህዳእን ሰናይ ትምኒተይ ንምግላጽን እዩ። እቶም ሪፖርት፣ ጸብጻብ ገለ ዝገብሩልካ ዘለዉ ሰባት ወላ ሕጽር ኣቢሎም ክቐርቡልካ ተስፋ ገብር። እቶም ካልኦት ከኣ ትሰምዑኒ ዘለኹም ካብ ተስፋ ኣይትርሓቑ፣ ምእንቲ ሰላም ገስግሱ። ተማሒርኩም ኣለኹም።